مزمور داويت معرف 38 وእግዚአብሔር بخوراኻ ኣይትገስጸኒ ብነድርኻ ኣይትቕጽዓኒ ፍለጻታትካ ወጊኤናኒ እየን እሞ ኢድካ ኸቢዳትና ኣላ በደለይ ንርእሰይ ተዓዛዚርዎ ከም ከቢድ ጾር ኣዝዩ ይኸብደኒ ኣሎ እሞ ብኹራኻ ንስጋይ ጥዕና የብሉን ብሰሪ ሓጢኣተይ ከዓ ዕጽምተይ ድሕንነት ስኢኑ ኣሎ ብሰሪ ዕሽነተይ ኣቑሳለይ ብድብድን ይሞግልን ኣሎ ኣነ ጎበጥኩ እምብዛውን ሓጎብኩ ሙሉእ መዓልቲ ብሓዘን እነብር ኣለኹ ጎነይ ረስኒ መሊኡ እዩ እሞ ስጋይ ስጥዑ የብሉን ኣነ ሰንሰንኩ እምብዛ ተቐጥቀጥኩ ካብ ሓዘን ልበይ ተላዕለ እግዕር ኣለኹ ጎይታየ ኩሉ ሃረርታይ ኣብ ቅድሜኻ እዩ እህህታይ የተሰወረካን ልበይ ትርግ ትርግ ይብል ሓይለይ ይጠልመና ኣሎ ብርሃን ዓይንተይ ጠፊኡኒ እዩ ፈተውተይን ዓሩኸይን ካብ ስቃየይ ይርሕቁ ኣዝማደይ ከዓ ኣብ ርሑቕ ደው ይብሉ ኣለዉ ንነፍሰይ ዝደልዩ ከዓ መጻወድያ ይጻወዱለይ ጉድኣተይ ዝደልዩ ድማ ክፉእ ነገር ይዛረቡ ሙሉእ መዓልቲ እውን ጥልመት ይሓስቡለይ ኣለዉ ኣነ ግና ከም ጸማም ኮይነ ኣይሰምዕን ኣፉ ከም ዘይከፍት ዓባስ ኮንኩ እዎ ከም ዘይሰምዕ ብኣፉ እውን ምላሽ ዘይብሉ ሰብ ኣይኮንኩ ወእግዚአብሔር ብኣኻ ተስፋ እገብር ኣለኹ እሞ ጎይታዬ ኣምላኸየ ንስኻ ክትምልስ ኢኻ እግረይ እንተኣደልሃፀ ከይዕበይለይ እሞ ብኣይ ከይሕጐሱ በልኩ ኣነ ንምሕንካስ ቀሪበ እየ እሞ ስቃየ ኩሉ ግዜ ኣብ ቅድመይ እዩ በደለይ እናዘዝ ኣለኹ እሞ ብሓጢኣተይ እጉህ ኣለኹ ጸላእተይ ግና ህያዋንን ሓያላትን እዮም ብዘይ ምኽንያት ይጸልኡኒ ከዓ ብዙሓት እዮም ንሰናይ እስዕባኡ ስለ ዘለኹ ድማ ኣብ ክንዲ ሰናይ እከይ እናፈደዩ ይቃወሙኒ ኣለዉ ጎይታይ ኣይትሕደገኒ ኣምላኸይ ካባይ ኣይትርሓቕ ጎይታይ መድሓነይ ንምርድአይ ቀልጥፍ